ንኡስ ዞባ ማይ ምነ ሓንቲ ካብተን ኣብ ዞባ ደቡብ ዝርከባ 12 ንኡሳን ዞባታት ኮይና፣ ካብ ኣስመራ 151፣ ካብ መንደፈራ ድማ 96 ኪሎ ሜትር ርሒቓ ኣብ ደቡባዊ ምዕራብ ትርከብ። ብሰሜን ምስ ንኡስ ዞባ ዓረዛ፣ ብደቡብን ምዕራብን ምስ ኢትዮጵያ፣ ብምብራቕ ድማ ምስ ንኡስ ዞባ ዓዲ ዃላን እምኒ ሓይልን ትዳወብ። ማይ ምነ 875 ትርብዒት ኪሎ ሜትር ስፍሓት ክህልዋ እንከሎ፣ 1050 ክሳብ 1800 ብራኸ ካብ ጽፍሒ ባሕሪ ትውንን ሓውሲ ከተማ እያ። ሒዛቶ ዘላ ኣቀማምጣ ብርኽ ዝበለ ብምዃኑ፣ ቆላን ወይነ ደጋውን ክሊማ ትውንን። ማይ ምነ ሰለስተ ብሄራት ማለት ትግርኛ፣ ትግረ፣ ሳሆ ዝሓቁፍ ኣስታት 61,000 ነበርቲ ኣለውዋ። ዕለታዊ መነባብሮኦም ድማ ብማሕረስን መጓሰን ንግድን ስሕት ኢልካ እውን ብሽቕለት ይናበሩ። ማይ ምነ ምኽንያት መበሊያሲ ቀደም ምነ ትበሃል ነይራ እዛ ዓዲ። ሕጂ ሓደ ዓብዪ ሰብኣይ ከምዚ ብሂል እዩ። በዚ እንዳሓለፈ ከሎስ ብርቱዕ ዝናብ ሃሪሙሲ፣ ሕጂ እዋይ ማይ ምነ፣ እዋይ ማይ ዓዲ ክሳይ ምስ ትብል፣ እዋይ ማይ ምነ፣ ብኸምኡ ሕጂ ማይ ምነ ተባሂላ። እዚኣ ይፈልጣ። ካልእ ካብ ዝያዳ ዓበይቲ ተወከሱ ትፈልጦም። ክንደይ ጌርኩም ኣለኹም ኣብ ማይ? እዚ ማይ ምነ 48። ማይ ምነ እንታይ ማለት እዩ? ካብ ምንታይ ተበጊሶም እዮም ማይ ምነ ኢሎማ? ማይ ምነ? ኣይ፣ ግደፈና ስኹረት ተወዲ። ዓበይቲ ኣኸቲ እዚኣስ። ዓቢ እንዲኹም ካባኹም ድዓቢ? እና ቆልዑ ኣና ራ ጅመር ከላ። ታሪኽ ካብ ቁሩብ ሓቲትኩምላ ትፈልጡ ዶ? ኣይሓተትናላን እዚኣ። ንምነ ኢሎማ፣ ንማይ ምነ፣ ንምነ። ንምነ እንታይ ማለት እዩ? ኣታ ዶ ተመናእሽቲ እናተዛረቡ ንስኻ፣ ኣናእሽቲ ሃቦም፣ ሓቂ። ሕጂ ማይ ምነ ብምንታይ እያ ተባሂላ? ካብ ምንታይ ተበጊሶም ማይ ምነ ኢሎማ? ኦ፣ ኣይትሓዘለይ ምረባ ግሳስ ኣይፈለጥኩን። ቁሩብ ሓቲትካላ ትፈልጥ ዶ? ኣይፈልጥን እየ። ኣብዚ ማይ ምነ ክትቕመጢ ክንደይ ጌርኪ? ኣነ 22 ንገብር። ማይ ምነ እንታይ ማለት? ካብ ምንታይ ተበጊሶም እዮም ማይ ምነ ኢሎማ? ኦይ፣ እዚኣስ ኣይሓተትናላን ኣለና። ኣይፈለጥክያን? ሓቲትክላ ክትፈልጢ? ይሓተላ እያ፣ ሕጂ ግን ናይ ምርሳዕ ገለ ረሲዐ ኣለኹ እምበር። ቁሩብ እንታይ ሂቦምኺ ነይሮም መልሲ ኮኑ? ኦይ፣ ብብዝሒ ማይ ድየ፣ ብኸምኡታት ዓይነት ይመስለኒ። ብዝሒ ማይ ስለ ዝነበራ? ኦ። ሕጂ ማይ ምነ ብምንታይ እያ ተባሂላ? ካብ ምንታይ ተበጊሶም ማይ ምነ ኢሎማ? ትፈልጥዎ ታሪኽ? ፈልጦ። ማይ ምነ ቀደም እቶም ቀዳሞት ሓንቲ ዘረባ ነራቶም፣ ሸጌራቶም፣ ቁሩብ ይነሩ ሰብ ሽዑ፣ ቁሩብ ሕደት ይነሩ። እንታይ ንግበር ኢሎም ኣብዚኣ መጺኦም ኮፍ ኢሎም። እታ ዘረባ ካብ ትሓይሽ፣ ካብ ዝሓይሽ እንዲዮም ዝረኽቡ። ሓይ እታ ዘረባ ኣብዚኣ ፈርያ። ኣብዚኣ ምስ ፈርየት እንታይ ኣውጺኦምላ? ማይ ምነ ኢሎም። ኣብዚኣ ኮይና ስለ መኒና ኣላ፣ መኒና ዘረባ ስለ ዘውጻና ኣብዚኣ ማይ ምነ ኢሎም። ሕጂ ብኸመይ እያ ማይ ምነ ተባሂላ ማለት እዩ? እሺ፣ የቐንየለይ በሉ። ማይ ምነ እንታይ ማለት እዩ? ካብ ምንታይ ተበጊሶም እዮም ማይ ምነ ኢሎሞ? ኣይፈልጣን እየ። 15 ዓመት ተቐሚጥኪ ኣለኺ ኣብዚ ምሽ? ሕጂ ካብ ምንታይ ተበጊሶም ኢሎሞ? ኣይሓተትኩላ። በቲ ኣቦታትና ዘዕልሉሉ እኮ መጀመርያ ዓዲ ግራብን ዓዲ ማይን ስለ ዝነበረት፣ ብኸምኡ ናብዚ ክኣትዉ እንከለዉስ ነቲ ግራብ ኣልዮም ማለት እዩ፣ ብማይ፣ ብዝሒ ማይስ ማይ ምነ ከም ዝበልዋ ገለ ኢና ንሰምዕ ማለት እዩ። ማይ ምነ ዝበልዋ ዶ? ወለድና ተኣኻኺቦም ዕዳጋ ኣይነበረን። ምስ ተኣኻኸቡ ማይን ጫካን እዩ ነይርዋ። እቲ ሓደ ጨው ሒዙ መጽእ፣ እቲ ሓደ በጊዕ ሒዙ ክመጽእ፣ ኩሉ ተወዓዒሎም ኣብዚ ጽላል ማይ ስለ ዝነበረ ኣብዚ ዕዳጋ ገሮማ ማለት እዩ። ድሕሪ እቲ ዕዳጋ ምግባሮም እንታይ ኢሎማ? ማይ ስለ ዝነበራ፣ ብዙሕ ማይ ስለ ዝነበራ ማይ ምነ ኢሎማ። ማይ ምነ እንታይ ማለት እዩ? ካብ ምንታይ ተበጊሶም ማይ ምነ ኢሎማ ትፈልጡ ዶ? ንምነ፣ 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 እንታይ ኢልና ከምዚኣ ንግበር፣ ከምዚኣ ንግበር። ሱራ ንሳ ኣብ ቀዳሞት። ማይ ምነ እንታይ ማለት እዩ? ሕጂ ካብ ምንታይ ተበጊሶም ማይ ምነ ኢሎማ ትፈልጢ ዶ? ኣይፈልጣን እየ። ቁሩብ ከ ታሪኽ የብልክን ማይ ምነስ ብኸመይ ከምኡ ኢሎሞ? ኣይፈልጣን እየ። ማይ ምነ እንታይ ማለት? ካብ ምንታይ ተበጊሶም እዮም ማይ ምነ ኢሎም? ኦ፣ ብዛዕባ እኳ ብዙሕ ትንታነ የብለይን፣ ሓቂ ሓይሽ። 25 ዓመት ተቐሚጥካላ ኣለኻ። ቁሩብ ከ? ወላ ሓንቲ። ክፈልጥ ኣይከኣልኩ። ኣይፈለጥኩን። ሓቲትካ ኣለኻ ትፈልጥ? ኣይሓትኩላን። እተተልዕል። ማይ ምልእ ኢልዋ ነሩ። ሽዕኡ ሪኦም ምስ መፀይዋ፣ እዚኣስ ማይ ምነ ንበላ ኢሎም ማይ ምነ ኢሎማ። ኣበይ መሊእዋ ነይሩ? ኣብዚ ሩባተ። መን ኢኹም ኢልካ? ብዕላል ዝሰማዕናዮ። ኣብዚ ማይ ምነ ዶ? እዎ፣ ማይ ምነ። ክንደይ ጌርክለኹም ማይ? ማይ ምነ 22። ማይ ምነ እንታይ ማለት እዩ? ካብ ምንታይ ተበጊሶም እዮም ማይ ምነ ኢሎሞ? ምስ ዓበይቲ ፈልጥዎ። ኣይፈለጥኩዎን። ክላኻ ትፈልጥ ዶ? ኣይፈለጥኩላ። መበገሲ ኣይፈለጥኩዎን፣ ግን ማይ ምነ ብዝኾነ ጾምካ ዘይተሕድር ብዝኾነ ትበሃል። ማይ ምነ ብኸመይ ኢሎማ ኾኑ? ካብ ምንታይ ተበጊሶም ማይ ምነ ውፂኦምላ ትፈልጦ ዲኹም? ዋ፣ ኣይፈልጣን እየ። ኣይትፈልጥዋን ኢኹም ክሳዕ ሕጂ? ምናልባት ብግዜና ኣይኮነን፣ ቅድሜና እዩ ወፂኡ። ሕጂ ነዚ ኸዓ ክትፀቕጠሉስ ክሳዕ ክንደይ ኣይኮነን። ሓቲትኩምላ ክትፈልጡ ዶ? ፈልጥ እወ። እንታይ መልሲ ሂቦምኹም? ባይቶ ገብሩላ ነሮም። ዝኾነ ኣብዚ ኮይኖም ይሞንዩ ነይሮም። ከምኡ ስለ ዝነበረ ናይዚ ከባቢ ብኸምኡ እዩ ይብሉና። ማይ ምነ እንታይ ማለት እዩ? ካብ ምንታይ ተበጊሶም እዮም ማይ ምነ ኢሎሞ? ዋ። ማይ ምነ ናይ መዚኣሲ ይፈልጥ። ዕድሜኹም ብላ ኣብ ዝተቐሚጥኪ ኣይትፈልጥዮን? ኣይፈለጥኩን። ሓቲትክላ ክትፈልጥ ዶ? ሓቲታ ከማን ኣይፈልጥን። ሰላማት ሓወይ። ደሓን ዶ? ከመይ ውዒልካ? ደሓን ዲኻ? ሽምካ? ሽመይ ዓብድራሕማን ዓብዱልቃድር እዩ። ኣብዚ ማይ ምነ ዲኻ ትቕመጥ? እወ። ከመይ ጌርካ ኣለኻ ዕድመ? 17 ገይረ ኣለኹ። 17 ዓመት ኣብ ማይ ምነ ተቐሚጥካ ማለት እዩ። ሕጂ ማይ ምነ እንታይ ማለት እዩ? ካብ ምንታይ ተበጊሶም እዮም ማይ ምነ ኢሎሞ? ወይ፣ እዚኣስ ብዙሕ ክሳይ፣ ብዙሕ ኣይኒ፣ ወይ ታሪኽ ኣይፈልጥን እየ ብዙሕ። ሓቲትካ ኣለኻ ኣይትፈልጥን ኢኻ? 17 ዓመት ጌርካ ኣለኻስ? ብዙሕ ኣብ ስራሕ ስለ ዝኾንኩስ ዋላ ሓንቲ። ሕጂ ቁሩብ ከ፣ ካብ ምንታይ ተበጊሶም ማይ ምነ ኢሎሞ ክኾኑ ይኽእሉ? እንዴ፣ እዚኣስ ኣይፈለጥኩን። ማይ ምነ፣ ማይ ምነ ጾምካ ዘይትሕድር ብዝኾነ እያ ትበሃል። እወ፣ ነባር እዚ። ክንደይ ዓመት ጌርኩም ኣለኹም? ኣብ ማይ ምነ 40 ዓመት። ማይ ምነ እንታይ ማለት እዩ? ካብ ምንታይ ተበጊሶም ማይ ምነ ኢሎሞ? ማይ ምነ፣ ማይ ምነ ናይ ሓሳብ ቦታ እዩ። ሓሲብካ፣ ተላዚብካ፣ መኒኻ ተምጽኦ ሓሳብ ማይ ምነ ኢሎሞ። ከመይ ማለት? እስከ ኣብርህለይ እስከ። ንኣብነት ኣብዚ እንዲና ሕጂ ተኣኪብና። ሕጂ፣ ከይሓሰብካ፣ ከይመነኻ ዝመጸልካ ሓሳብ የለን። ትሓስብ፣ ትኣልም፣ ትመኒ ማለት እዩ። ድሓር ኣብ መወዳእታ እንታይ ይመጸልካ? ናይ ንምነ መኒኻ ተምጽኦ ሓሳባት ማይ ምነ ትበሃል። ማይ ምነ ሕጂ ብኸምኡ እዮም ኢሎማ? ካብ ምንታይ ተበጊሶም እዮም ኢሎማ? ዘደናገሮም ነገር ነይሩ። እስኪ ንተኣከብ ኢሎም ተኣኪቦም፣ ሓሲቦም፣ መንዮም፣ ድሓር ማይ ምነ ኢሎማ። ማይ ምነ ሕጂ መኒና ማለት ድዩ? መኒና ሓሲብና ሲ ረኺብና እቲ ሓሳብ ማለት እዩ። እቲ ዝደለይዎ ዕላማ ሃሪሞም ማለት እዩ። መንዮም ሓሲቦም። ካብኡ ተበጊሳ ማይ ምነ ተባሂላ። ስምኪ መን ክብል? ወይዘር። ወይዘር። ወይዘር? ወይዘር መን? ሽመንዲ። ሽመንዲ። ኣብዚ ማይ ምነ ዲኺ ትቕመጢ? እወ። ክንደይ ጌርኪ ኣለኺ ማይ ምነ? 15። ማይ ምነ እንታይ ማለት እዩ? ካብ ምንታይ ተበጊሶም እዮም ማይ ምነ ኢሎማ? ኣይፈልጣን እየ። ኣይፈልጣን እየ። 15 ምሽ ኣብዚ ጌርኪ ኣላ 15 ዓመት? ኣይትፈልጥዮን? ሓቲትኪ ኣለኺ ትፈልጢ ዶ? ኣይፈልጥን። ኣይፈልጥን እየ። ማይ ምነ እንታይ ማለት እዩ? ካብ ምንታይ ተበጊሶም ማይ ምነ ኢሎማ? ሳስ ኣይፈለጥኳን። ማይ ምነ ዳርጋ 45 ዓመት። ማይ ምነ እንታይ ማለት እዩ? ካብ ምንታይ ተበጊሶም እዮም ማይ ምነ ኢሎማ? ማይ ምነ ካብ ምንታይ ተበጊሶም? ኣብዚ ቁሩብ ቀደም እንታይ ነይሩ ምስለካ? ማይ ምነ ዝበልዋ ይበኣሱ ነይሮም ማለት እዩ። ኣብ ዳነት ምስ ኣተዉ ብምስክር፣ ሓሰት ምስክር ተመስኪሩ ኣብዚ ዓዲ ምስ ተመስከረ፣ ምነ ኢሎም ኣውፂኦምላ። ኣብዚ ንምነ ማለት ንሕስብ ማለት እዩ። ማይ ሚነ ንበላ ኢሎም ብኣ ተዛሪቦም። ንሕሰበሉ ዘረባ፣ ንሕሰበሉ ትንገር ንነርዎም፣ ንሕሰበሉ ዘረባ ማለት እዩ። ተዘረባ ንሕሰበሉ። ማይ ምነ። ማይ ምነ ተባሂላ። ኣብዚ ማይ ምነ ዲኽን ትቕመጣ? እወ፣ ማይ ምነ። ክንደይ ጌርክን ኣለኽን ኣብ ማይ ምነ? 16 ዓመት ገይረ። ማይ ምነ እንታይ ማለት እዩ? ካብ ምንታይ ተበጊሶም እዮም ማይ ምነ ኢሎሞ? ካብ ምንታይ ክብሉ እዮም ኣይፈልጥን። እዋይ፣ እንታይ ደኣ ክብል? እንድዒ። ኣይትፈልጣን እያ? ኣይፈለጥኩዋን። ቁሩብ ከ ታሪኽ እንታይ እዩ? ካብ ምንታይ ተበጊሶም እዮም ማይ ምነ ኢሎም? እዋ፣ ኣይፈለጥኩዋን። ኣነ እኳ ክንድዚ ክትንትን ኣይክእልን እየ፣ ዓሪ። ኣይፈለጥኩዋን። ኣቦይ፣ ከመይ ኣለኹም? ደሓን ዶ ኣለኹም? ከመይ ጥዕናኹም? ደሓን ዶ? ከመይ? ሓንቲ ሕቶ ክሓተኩም ደልየ። ፍቓደኛታት ዲኹም? ማይ ምነ ካብ ምንታይ ተበጊሶም እዮም ማይ ምነ ኢሎማ? ታሪኽ ከመይ ዝመስል? እዋ፣ ኣነ ኣይኮነን። ኣይትፈልጥዋን ኢኹም? ማይ ምነ ብምንታይ እዮም? ርሕስቲ ኮይና። ማይ ምነ፣ ማይ ምነ ጾምካ ዘይትሕድር በዝኾነ። ማይ ምነ ዝበልዋ፣ ናይ ወለዲ ዛንታ ዝጸንሓና፣ ማይ ምነ ፋሲል ዓማማይ ዝበሃል ምስሌነ ነሩ ኣብዚ ዓዲ ግብርን ድጉርን 50 ፈርጊ ኣብ ኣኽሱም ከይዱ እዩ ዝኽፈል ነሩ። ሕጂ እቲ 50 ፈርጊ ምስ ተጨነቑ ህዝቢ እንታይ ኢሎም መኺሮም? ንሕና ንምነ ተባሂሉ። እንታይ ኢና እሞ ክንምነ? ንፋሲል ዓማማይ ግብርን ድጉርን ሂብናካ ኢና ኢልና ንመጉቶ፣ ንሸፍጦ ኢሎም ህዝቢ ኣይተ ማሞን ኣይተ ኣድጎይን ሰራሕተኛን ሰለስቲኦም ምስክር ጸሪሖም 50 ፈርጊ መጥመሪ ልሕጺ ልሕጠዋይባ ኣብ ባይታ ገባ ክንዲ ግብርን ድጉርን ሂብናካ ኢና ኢሎም ንፋሲል ዓማማይ ሂቦሞ። ወኪቶም ሰበባ ማይ ምነ ቡያ ወፂኣ። ማይ ምነ ተባህለት መታ ማለት እዩ። ማይ ምነስ፣ እቲ ንምነ እንታይ ማለት? ንምነ ማለት ንመጉቶ ማለት እዩ። ንምከር። ንምከር። መኺሮምስ ነቲ ንጉስ? እወ። በቃ ፋሲል ዓማማይ ሂብናካ ኢና። ክንዲ ድጉርን 50 ፈርጊ መጥመሪ ልሕጺ ልሕጠዋይባ ኣብ ባይታ ገባ ሂብናካ ኢና ኢሎም ብኡ ዝሸፈጥዎ ምኽንያት ንምነ ኢሎማ ማይ ምነ ተባሂላ። ማይ ምነ ብቋንቋ ትግርኛ ማይ ብሂገ ተመኔ ማለት እዩ። እዚ ቦታ እዚ ኣብ መንጎ ክልተ ሩባ ተደኪኑ ስለ ዝርከብ፣ ዓመት ሙሉእ ዘይነጽፍ ወሓዚ ማይ ስለ ዝነበሮ፣ ብማያ ኣዝያ ፍትውቲ ኩሉ እቲ ከባቢ ዝብህጋ ምንባራ፣ ንዝስተን ጀራዲንን ይጥቀሙላ ነይሮም። ካብዚ ብምብጋስ፣ ማይ ተመኔ ካብ ዝብል ቃል ማዕቢሉ ማይ ምነ ተባሂላ ትጽዋዕ ከም ዘላ ይዝንቶ። ምስ ግዜ እውን ብኣቀማምጣ ማእከል ዕዳጋ ናይቲ ከባብን ጎረቤት ሃገርን ኢትዮጵያን ብምዃና፣ ነበርታ ጠምዮም ሓዲሮም ስለ ዘይፈልጡ፣ ማይ ምነ፣ ማይ ምነ፣ ጾምካ ዘይትሕድር ብዝኾነ ከም ዝበልዋ ነበርታ ይገልጹ። ብተወሳኺ ማይ ምነ ካብ ንምነ ዝነቐለ ኮይኑ፣ ንምከር ማለት ምዃኑ ዝገልጹ እውን ብዙሓት እዮም።